ሰላም ክርስቶስ ኣብ ርሑቕን ቀረባን እትርከቡ ቅዱሳን ኩላትኩም ነዚ መልእኽቲ ትሰምዑ ዘለኹም፣ ሰላም ክርስቶስ ምስ ኩልኻትኩም ይኹን። ሎም መዓልቲ ብሓደ መልእኽቲ ተራኺብና ኣለና። ሎም መዓልቲ ኣብ ልበይ ዘሎ ሓሳብ፣ ከሰላስሎ ዝቐነኹ ሓሳብ ከካፍለኩም ባህ ይብለኒ። ኩላትኩም ነዛ መልእኽቲ እዚኣ ትሰምዑ፣ ተጠንቂቕኩም ክትሰምዑኒ፣ ትዕግስቲ ጌርኩም ክሳዕ መወዳእታ ነዛ መልእኽቲ እዚኣ ክትሰምዕዋ ይዕድመኩም። ሓውኹም ሰለሙን እየ። ናይ ሎም መዓልቲ ኣርእስቲ እንታይ ትብል እያ? ክንነቅሕ ከለና ኣበይ ንነቅሕ ንኸውን ትብል እያ። ኣገዳሲት ኣርእስቲ እያ። ክሳብ መወዳእታ ብጽሞና ክትከታተሉኒ ክሓተኩም እየ። መብዛሕቴና ኣብዛ ምድሪ እዚኣ ክንነብር ከለና፣ ንዘለኣለም ከም ዝነብር ሰብ ኢና ንነብር። ከምኡ ክንከውን ዝገበረና እንታይ እዩ እንድሕር ኢልና፣ ኣምላክ ክፈጥረና ከሎ ንዘለኣለም ምስኡ ክንነብር ኢሉ ስለ ዝፈጠረና እዩ። ናይ መጽሓፍ መክብብ ጸሓፊ ክጽሕፍ ከሎ ኣብ ምዕራፍ 3 ከምዚ ኢሉ ኣሎ፣ "ንኹሉ በብጊዜኡ ጽቡቕ ገበሮ። ሰብ ነቲ ኣምላኽ ካብ መጀመርታ ክሳብ መወዳእታ ዝገበሮ ግብሪ ምስትውዓል እኳ ስኢኑ ክነሱስ፣ ኣምላኽ ንዘለኣለምነት ኣብ ልቢ ሰብ ኣንበሮ" ይብለና። ኣምላኽ ንዘለኣለምነት ኣብ ልቢ ነፍሲ ወከፍና ስለ ዘንበሮ፣ ካብ መጀመርታዊ መደቡ ንዘለኣለም ምስኡ ንኽንነብር ስለ ዝነበረ፣ ደቂ ሰባት ክሳዕ ሎሚ ዋላ እኳ ካብ ኣዳምን ሄዋንን ጀሚሩ ቁጽሪ ዘይብሎም ሰባት ከም ዝሞቱን ይሞቱን ከም ዘለዉ እንዳፈለጠ፣ ሎሚ እውን ንሞት ጋሻ እዩ ማለት እዩ። ማለት ሞት ክሳዕ ሎሚ ኣብ ህይወት ደቂ ሰባት ጋሻ ነገር እዩ። ሓደ ክንስሕቶን ክንዝንግዖን ዘይብልና ነገር እንተሎ ግን ናይ ግዜ ጉዳይ እምበር፣ ሓንቲ መዓልቲ ምስዚ ሞት ዝበሃል ክፉእ ነገር ነፍሲ ወከፍና ግዜና ሓሊና ክንፋጠጥ ኢና። ሎሚ ግን ሓደ ሕቶ ንነፍሲ ወከፍኩም ትሰምዑኒ ዘለኹም ክሓተኩም ደስ ይብለኒ። ካብዛ ግዜያዊት ዓለም ክንፍለይ ከለና ወይ ምስ ሞትና ኣበይ ንነቅሕ ንኸውን? ሎሚ ነፍሲ ወከፍና ነዚ ሕቶ እዚ ክንምልሶ ኣለና። ምኽንያቱም ውሳኔና ንቦታና ወይ ኣበይ ንነቅሕ ስለ ዝውስኖ ማለት እዩ። ምናልባት ገሌኹም ሕጂ ሰሌ እንታይ እዩ ዝብለና ዘሎ ትብሉ ትህሉ። ሎሚ ብዛዕባ እዚ ሓሳብ ኣልዒለ ክዛረብ ዝደረኸኒ ሓደ ነገር እዩ። ንሱ ኸኣ እንታይ እዩ? እቲ ኣባኹም ዘሎኒ ፍቕሪ እዩ። ኣዝየ ስለ ዘፍቅረኩም፣ ነቲ ኣነ ዝፈለጥክዎ ሓቂ ድማ ከካፍለኩም ስለ ዝደለኹ እየ ሎሚ ብዛዕባ እቲ ብዙሕ ሰብ ክዛረበሉ ዘይደሊ ሓሳብ ክዛረበኩም መጽየ ዘለኹ። ኣብ መጽሓፍ ቅዱስ ኣብ ወንጌል ሉቃስ ምዕራፍ 23 ካብ ቁጽሪ 32 ክሳብ 43 ከይድና ክነንብብ ከለና ኣብኡ ዘገርም ነገር ኢና ንርኢ። ናብቲ ክፍሊ ከይድና ክነንብብ ከለና እቲ ቃል ከምዚ ይብል። ሉቃስ 23 ካብ 32 ክሳብ 43። ንኽልተ ካልኦት ገበርቲ ክፉእን ምስኡ ክሰቕሉ ኣምጽዎም። ቀራንዮ ኣብ ትበሃል ስፍራ ምስ በጽሐ ኣብኣ ሰቐልዎ። ነቶም ገበርቲ ክፉእ ከኣ ሓደ ብየማኑ ሓደ እውን ብጸጋሙ ሰቐልዎ። የሱስ ድማ፣ "ኣቦይ፣ ዝገብርዎ ኣይፈልጡን እዮም እሞ ሕደገሎም" በለ። ንኽዳውንቱ ከኣ ዕጫ ኣውዲቖም ተማቐልዎ። እቲ ህዝቢ ደው ኢሉ ይርኢ ነበረ። እቶም ዓበይቲ እውን ምሳታቶም ኮይኖም፣ "ንኻልኦት ኣድሒኑ፣ ንሱ ክርስቶስ ናይ ኣምላኽ ሕሩይ እንተ ኾይኑስ ርእሱ የድሕን" እናበሉ የላግጹሉ ነበሩ። እቶም ጭፍራ እውን የላግጹሉ ነበሩ። ናብኡ ቀሪቦም ድማ፣ "ንስኻ ንጉስ ኣይሁድ እንተ ኾይንካስ ርእስኻ ኣድሕን" እናበሉ መጺጽ ኣምጹሉ። ኣብ ልዕሊ ርእሱ ኸኣ፣ "እዚ ንጉስ ኣይሁድ እዩ" ዝብል ጽሕፈት ነበረ። ካብቶም እተሰቕሉ ገበርቲ ክፉእን ሓደ፣ "ንስኻ ክርስቶስ እንተ ኾይንካስ ንርእስኻን ንዓናን ኣድሕን" ኢሉ የላግጸሉ ነበረ። እቲ ካልኣዩ ግና፣ "ኣታ ኣብ ከምዚ ዝበለ ፍርዲ ከለኻ ከ ኣምላኽ ዶ ኣይትፈርሕን ኢኻ? ንሕናስ ብሓቂ ብግብርና ዝግብኣና ተፈዴና፣ እዚ ግና ሓንቲ ክፉኣት እኳ ኣይገበረን ኢሉ ገንሖ። ንየሱስ ከኣ፣ "ጎይታይ፣ ብመንግስትኻ ምስ እትመጽእ ዘክረኒ" በሎ። የሱስ ድማ፣ "ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ" በሎ ይብለና። እዚ ክፍሊ እዚ ከምቲ ክነንብቦ ዝጸናሕና ብዛዕባ ኢየሱስ ክርስቶስ ኣብ መስቀል ቀራንዮ ተሰቒሉ ከሎ ዝተፈጸመ ፍጻሜ ወይ ዝኾነ ነገር ዘዘንትወልና ክፍሊ እዩ። ሎሚ ብዛዕባ ኢየሱስ ዘይኮነስ ብዛዕባ እዞም ገበርቲ ክፉእ፣ ማለት ብየማኑን ብጸጋሙን እተሰቕሉ ሰባት እየ ቁሩብ ክዛረበኩም ደልየ ዘለኹ። እዞም ክልተ ሰባት ከምቲ ክነንብቦ ዝጸናሕና መጽሓፍ ቅዱስ ከም ዝነግረና ገበርቲ ክፉእ ስለ ዝነበሩ ብግብሮም ተሰቒሎም ክሞቱ ስለ ዝተፈርዱ እዮም ኣብታ የሱስ ዝተሰቕለሉ መዓልቲ፣ ምስኡ ሓደ ብየማኑ ሓደ ድማ ብጸጋሙ ተሰቒሎም። ከምቲ ሓደ ካብቶም ገበርቲ ክፉእ ዝመስከሮ፣ እዞም ክልተ ሰባት ግብሮም ክፉእ ስለ ዝነበረ እዩ ተሰቒሎም ክሞቱ ተፈሪድዎም። ከምቲ ኩላህና ንፈልጦ ድማ ገባሪ ክፉእ ዝኾነ ቦትኡ ኣበይ ከም ዝኾነ ኩላህና ንስሕቶ ኣይመስለኒ። እዞም ሰባት እምበኣር ናብቲ ንሰይጣንን ንጭፍርኡን እተዳለወ ንዕኦም ተባሂሉ ናብ ዘይተሰርሐ ሲኦል ዝበሃል ስፍራ ጉዕዞ ጀሚሮም ከለዉ እዩ ክልቲኦም ምስ የሱስ ናይ ምርኻብ ዕድል ጎኒፍዎም። ከምቲ ኣብ ላዕሊ ዘንበብናዮ፣ እቲ ሓደ ገባሪ ክፉእ ምስቶም ኣብ ኢየሱስ ዘላግጹ ዝነበሩ ሰባት ሓቢሩ ከላግጽ ከሎ፣ እቲ ሓደ ግና ነቲ ብጻዩ ብምግናሕ ኣብ ጻዕሪ ሞት ከሎ ንኢየሱስ፣ "ጎይታይ፣ ብመንግስትኻ ምስ ትመጽእ ዘክረኒ" ክብሎ ከሎ ንርኢ። ናይ ሎሚ ሕቶይ መበገሲኡ እምበኣር ካብቲ ኢየሱስ ክርስቶስ ነዚ ገባሪ ክፉእ ዝነበረ ሰብ ዝመለሶ መልሲ እዩ ዝኸውን። ኢየሱስ ነዚ "ብመንግስትኻ ምስ ትመጽእ ዘክረኒ" ዝበሎ ብክፉእ ግብሩ ዝፍለጥ ሰብ ክምልሰሉ ከሎ እንታይ ኢልዎ ነይሩ? ኢየሱስ ድማ "ሎሚ፣ ሎሚ" ዝብል ቃል ኣስምሩላ፣ "ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ" በሎ ይብለና። እዞም ክልተ ገበርቲ ክፉእ ክሳብ ኣብ መስቀል ብሓንሳብ ተጓዒዞም፣ ኣብ መወዳእታ ግና እታ ኣብ ማእኸል ዝነበረት መስቀል ፈላልያቶ። እቲ ሓደ ናብቲ ንሰይጣንን ጭፍርኡን እተዳለወ ገሃነም ተባሂሉ ዝጽዋዕ ስፍራ ክኸይድ ከሎ፣ እቲ ሓደ ግና ከምቲ የሱስ ዝበሎ ምስ የሱስ ናብ ገነት ከይዱ። የሱስ ንመን እዩ "ሎሚ ምሳይ ኣብ ገነት ከም እትኸውን ብሓቂ ይብለካ ኣለኹ" ዝበሎ እንድሕር ኢልና፣ ነቲ ኣብ ጻዕረ ሞት ዝነበረ ብክፉእ ግብሩ ተፈሪዱ ኣብ መስቀል ዝሳቐይ ዝነበረ፣ ብስሙ ዘይኮነስ ብክፉእ ግብሩ ዝፍለጥ ዝነበረ ሰብ እዩ ጎይታና ኢየሱስ ክርስቶስ "ሎሚ ምሳይ ኣብ ገነት ከም እትኸውን ብሓቂ ይብለካ ኣለኹ" ኢሉ ኣብ ናይ 0 ሰዓት ኣቅጣጫ ናይ ህይወቱ ቀይርዎ። ናይ ሰብ ህይወት ብኸመይ ተቐይሩ እንድሕር ኢልና፣ ሎሚ ኣብኡ ክነተኩር ስለ ዝደለኹ፣ ናይዚ ሰብ እዚ ህይወት ብኸመይ ተቐይሩ እንድሕር ኢልና፣ በታ ኣብታ ናይ 0 ሰዓት ዝወሰና ውሳኔ እዩ ናይ ህይወቱ ኣቅጣጫ ተቐይሩ። ክብሪ ንኣምላኽ ይኹን። ከምቲ ኣብ ላዕሊ ዘንበብናዮ፣ ክልቲኦም እዮም ምስ የሱስ ናይ ምዝራብ ዕድል ረኺቦም ነይሮም። ምስ የሱስ ናይ ምርኻብ ዕድል ጎኒፍዎም። ክልቲኦም ብማዕረ እዮም ነቲ ብዛዕባ ኢየሱስ እቶም ኣብኡ ደው ኢሎም ነቲ ዝኸውን ዝነበረ ክርእዩ ደው ኢሎም ዝነበሩ ሰባት ዝዛረብዎ ዝነበሩ ዝሰምዑ ነይሮም። እቶም ኣብ ታሕቲ ኮይኖም ዘላግጹ ዝነበሩ ብዛዕባ ኢየሱስ ክርስቶስ ዝህብዎ ዝነበረ ምስክርነታት ክልቲኦም ሰሚዖም እዮም። እንተኾነ እቲ ሓደ ከምቶም ኣብ ታሕቲ ኮይኖም ኣብ ኢየሱስ ዘላግጹ ዝነበሩ፣ "ንስኻ ክርስቶስ እንተኾንካስ ንርእስኻን ንዓናን ኣድሕን" ኢሉ ከላግጸሉ ከሎ፣ እቲ ካልኣዩ ግና እናሞተ እውን ንኣምላኽ ብዘይምፍርሑ ብምግናሕ ገጹ ናብቲ መድሓኒ ዓለም ዝኾነ ኢየሱስ ብምግባር ብንስሓ ክምለስ፣ ኢየሱስ ሞይቱ ከም ዘይተርፍ፣ ደጊሙ ብኽብሪ ብመላእኽቱ ተኣጅቡ ከም ዝምለስ ብምእዋጅ ንኢየሱስ "ብመንግስትኻ ምስ ትመጽእ ዘክረኒ" ክብሎ ከሎ ንርኢ። እዚ ሰብ እዚ ብዛዕባ ኢየሱስ ክርስቶስ ኣብታ ናይ 0 ሰዓት፣ ኣብታ ትንፋሱ ክትሓልፍ ቁሩብ ደቓይቕ ተሪፋተሉ ኣብ ዝነበረ ሰዓት ክዛረብ ከሎ ዘገርም ምግላጽ እዩ ብዛዕባ ኢየሱስ ክርስቶስ ተዛሪቡ። እዚ ልክዕ ከማታቶም ኣብ መስቀል ተሰቒሉ ዝነበረ ኢየሱስ ክርስቶስ ተራ ሰብ ከም ዘይኮነ ተረዲእዎ። መንግስቲ ከም ዘላቶ ተረዲእዎ። ብመንግስቱ እውን ብኽብሪ ከም ዝመጽእ እዚ ፍልጠት እዚ ኣብ ውሽጡ ተወሊዱ። ክብሪ ንኣምላኽ ይኹን። ከምኡ ስለ ዝኾነ ኻዩ ብመንግስትኻ ምስ ትመጽእ ዘክረኒ ክብሎ ከሎ ንርኢ። እዛ ምእማን እዚኣ እምበኣር ነዚ ሰብ እዚ ካብ ናይ ዘለኣለም ጥፍኣት ኣድሒናቶ። እዞም ሰባት ናተይ ናታትኩምን ህይወት ዝውክሉ ሰባት እዮም። ብዛዕባ እዞም ሰባት ተዛሪብና እንተወዲእና ትርጉም የብሉን። እዞም ሰባት ናተይን ናይዞም ትሰምዑንን ዘለኹም ሰባት ህይወት ዝውክሉ ሰባት እዮም። ሎሚ ነፍሲ ወከፍና ኣነ ኣየናዮም እየ ኢልና ክንሓትት ሰናይ እዩ። ካብቶም ብዛዕባ ኢየሱስ ክንገረና ከሎ እነባጭው እነላግጽ ዲና፣ ወይስ ብዛዕባ እቲ ምእንቲ ሓጢኣትናን በደልናን ተሰቕለ ጎይታ ሓቀኛ ምስክርነት እንህብ ሰባት ኢና? መን እዮም ኢና? ጎይታ ኢየሱስ ነዚ ክሳዕ ምስኡ እተራኸበላ ሰዓትን መዓልትን ዘመኑ ሙሉእ ክፉእ ዝገብር ዝነበረ ሰብ እንታይ ኢልዎ? "ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ" ኢልዎ። ኢየሱስ ነዚ ሰብ እዚ ነዚ ቃል ክዛረቦ ከሎ እዚ ሰብ እዚ ኣብዛ ምድሪ ዝጸንሓሉ ግዜ ተወዲኡ ነይሩ። ኢየሱስ ነዚ ተስፋ እዚ ክህቦ ከሎ ንኽመውት ትልኽ ትልኽ እዩ ዝብል ነይሩ። "ሓደ ነገር ከጨብጠኩም ስለ ዝደለኹ እየ ብዛዕባ እዚ ኣስሚረ ዝዛረብ ዘለኹ።" ብሓጺሩ ኢየሱስ ነቲ ኣብ ኣፍ ሞት ዝነበረ ሰብ እዩ "ሎሚ ምሳይ ኣብ ገነት ከም እትኸውን ብሓቂ ብሓቂ ይብለካ ኣለኹ" ኢልዎ። እዚ ሰብ እዚ ንገነት ዘብቅዖ ወይ ገነት ንኽኣቱ ዘኽእሎ ምንም ነገር ዘይነበሮ ሰብ እዩ ነይሩ። መብዛሕቴና ኣብ ኣእምሮና ዝተሰኣለ ነገር ኣሎ። ሃይማኖት ዝሰኣለልና ነገር ኣሎ። ጽቡቕ ነገር ንኽትገብር፣ ጽቡቕ ነገር ንኽትረክብ፣ ጽቡቕ ነገር ክትገብር ኣለካ። መንግስቲ ኣምላኽ ንኽትኣቱ እዝን እትን ክትፍጽም ኣለካ ዝብል ነገር ሒዝና ስለ ዝኣበና፣ ሕጂ ንኣብነት ነዚ ሰብ እዚ ቤተሰቡ እቲ ምስ ኢየሱስ ክርስቶስ ዝነበሮ ምዝርራብ፣ ምስ ኢየሱስ ዝነበሮ ናይ ቁሩብ ናይ ሒደት ደቃይቕ ዝርርብ፣ በታ ምስ ኢየሱስ ዝነበሮ ናይ ሒደት ደቃይቕ ዝርርብ ምስ ኢየሱስ ክርስቶስ ናብቲ ናይ ዘለኣለም ህይወት ምርካቡ እቶም ፋሚሊኡ ከይፈልጡ ክእሉ እዮም። ምኽንያቱም ገባሪ ክፉእ ከም ዝኾነ ጥራይ እዮም ዝፈልጡ ቤተሰቡ። ኣብታ ናይ 0 ሰዓት ብንስሓ ምምላሱ ኣይፈልጡን እዮም። እዚ ምስክርነት ከይህልዎም ይኽእል እዩ። ምናልባት ሰባት እዚ ሰብ እዚ ናብ ሲኦል ይኸይዱ ክብሉ ክእሉ እዮም። ነገር ግን ጎይታ እንታይ ኢልዎ? ነዚ ብዓመፁ ዝፍለጥ፣ ብኽፉእ ግብሩ ዝፍለጥ ሰብኣይ ኣብ ናይ 0 ሰዓት ብምምላሱ፣ ኢየሱስ ክርስቶስ ብምቕባሉ፣ "ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ" ኢልዎ። ከምቲ ክብሎ ዝጸናሕኩ፣ እዚ ሰብ እዚ ንገነት ዘብቅዖ ወይ ድማ ናይ ዘለኣለም ህይወት ንኽረክብ ዘኽእሎ ነገር ዋላ ሓደ ኣይነበሮን በቲ ናቱ ሳይድ። ብኢየሱስ ብምእማኑ ግን ኢየሱስ እንታይ ኢልዎ? "ሕጂ ኣብ ስቓይ ኣለኻ፣ ድሕሪ ቁሩብ ሰዓታት ክትመውት ኢኻ፣ ክትነቅሕ ከለኻ ግን ነፍስኻ ምሳይ ኣብ ገነት ክትረኽባ ኢኻ" ኢልዎ። ክብሪ ንኣምላኽ ይኹን። ሎሚ ነፍሲ ወከፍኩም ክሓተኩም ባህ ይብለኒ። ሎሚ ካብዛ ዓለም ንፋነወላ መዓልቲ እንተ ትኸውን፣ ሎሚ ኣብዛ ምድሪ ንጸርሓሉ ሰዓት ዘብቅዓሉ ደቂቕን ካልኢትን እንተ ትኸውን፣ እዛ ሰዓት እዚኣ ነፍስና ኣበይ ኮን ትነቅሕ ትኸውን? ናይዞም ክልተ ገበርቲ ክፉእ ኣድራሻኦም ወይ ስፍራኦም በበይኑ ክኸውን ዝገበሮ እቲ ብህይወት ከለዉ ዝወሰንዎ ውሳኔ እዩ። ሎሚ ነዚ ክትርስዕዎ የብልኩምን። ነዞም ኣብ ዓመፅ ሓቢሮም ዝሰርሑ ዝነበሩ፣ ግብሮም ክፉእ ዝነበረ፣ ክፈላለዩ ዝገበሮም፣ ኣድራሻኦም በበይኑ ክኸውን ዝገበሮ ብህይወት ከለዉ ዝወሰንዎ ውሳኔታቶም እዩ። ሎሚ እውን እታ እስትንፋስና ኣብ ቦታኣ ከላ እንውስኖ ውሳኔ እዩ ኣድራሻ ናይ ነፍሲ ወከፍና ዝውስኖ። ኣሕዋተይን ኣሓተይን፣ እዚ ሰብ እዚ ኣብ ቅድሚቶም ኣብ ኢየሱስ ዘላግጹ ዝነበሩ ሰባት፣ ኣብ ስቓይ፣ ኣብ መከራ፣ ኣብ ቃንዛ ኮይኑ ዝወሰኖ ውሳኔ እዩ ምስ ኢየሱስ ዘለዓለማዊ ህይወት ክረክብ ገይርዎ። ሎሚ ነዚ መልእኽቲ ንሰምዖ ሰባት፣ ነቶም ኣብ ዙርያና ዘለዉ ሰባት ከይጠመትና ዘዋጽእ ውሳኔ ንወስን። ህይወት ምስ ጎይታ ንምረጽ። ነፍስና ኣብ ዘይከውን ቦታ ከይትነቅሕ መታን ሎሚ እቲ ቁኑዕ ውሳኔ ኣብ ልብና ንወስን። ብንስሓ ናብ ኣምላኽ ንመለስ። ንጎይታ ኢየሱስ ከም ናይ ግሊ መድሓኒና ጌርና ንቀበሎ። ኣብ ህይወትና ንዓድሞን ነንግሶን። ኣብቲ ጎይታ ዘለዎ ስፍራ ክንህሉ መታን ሎሚ ከምዚ ሰብኣይ እዚ እቲ ኣገዳሲ ውሳኔ ንወስን። ጎይታ ብነገር ኩሉ ይባርኩም፣ ጸግኡ የብዝሃልኩም። ሎሚ ብህይወት ኮለና ህይወት ንምረጽ። ተባረኹ።